سلام كبرات بيتسب لو مدما نعاهم يمتني زبلكو آزيا بلستي نايفر فيلمي حيزلكم مزيح اللغو كدمي فيلمنا مجمارنا جن أنا كباهم زدليو عابي نقرالو نسو دما لايك جيركا نزا فيديو مجماريو سابسكرايب زي قبلكم تهاليكم دما سابسكرايب بمقوار بيتسب كنو سهنا نامزنك عمدا يخونو لكم ናይ ፊልምና ኣርእስቲ ዘ ኢንቪዚብል ዝተሰመየት እንትኸውን ታሪኽና እንትጅምር ኒክ ዝተባሃለ ናይ ሃይስኩል ተምሃራይ እንዳርአየና እዩ። ቅድሚ ሒደት ዓመታት ኣቦኡ ብሃንደበታዊ ሓደጋ ዝሞተ እንትኸውን ሕጂ ድማ ኣዲኡ ዳያና እያ ትጓሳሰሮ። ኒክ ታሪክ ጸሓፊ ምዃን ዝደሊ እንትኸውን ዝበዝሕ ግዜኡ ድማ ኣብ ጽቡቕ ታሪካት መጽሓፍ እዩ ግዜኡ ዘሕልፎ። ካብኡ ድማ ናይ ምረቓ ፕሮግራሙ ገዲፉ ኣብ ለንደን ዝተዳለወ ሓደ ናይ መጽሓፍ ኤግዚቢሽን ክርከብ እዩ ዝደሊ። ሓደ መዓልቲ ኣብ ናይ ኒክ ገዛ ሓደ ዓብዪ ፕሮግራም ይዳህሎ እሞ ዳያና ድማ ኣብ ቅድሚ እዞም ዝመጹ ኣጋይሽ ደው ኢላ ኣዝዩ ጎበዝን ምስግንን ብምዃኑ ንወዳ ተመስግኖ። እዚ ፕሮግራም ዝተዳለወ ዋላ እኳ ንኒክ ተኾነ ኒክ ግን በዚ ሕጉስ ኣይኮነን። ኬክ ዝተወሰነ ቆሪሱ ድማ ካብዞም ሰባት ተፈልዩ ካብዞም ኣብዚ ገዛ ዘለዉ ሓደ ክፍሊ ናብኡ ይኸይድ። ኣብኡ ድማ ሓደ ሽጉጥ ረኺቡ እዚ ሽጉጥ ናብ ባዕሉ ይዕልሞ። እንተኾነ ግን እዚ ኩሉ ብሕልሚ እዩ ነይሩ። የደንገጥካ ኣደንጊፅኻናኩ ነጽቢሒቱ ደንጊጹ እንዳሃለወ ቁርሲ ንምብላዕ ምስ ኣዲኡ ኮፍ ይብል እሞ ንኣዲኡ ድማ ናብ ለንደን ንክኸይድ ፈቒድ ክለይድ ኺኢሉ ይሓታ። ንሳ ድማ ስለዘይሓሰበትሉ ኣይኸውንን እዩ ኢላ ትምልሰሉ። ኣብ ሰዓት ብኣዲኡ ሓሪቑ እንዳሃለወ ሳይክል ብምሓዝ ናብ ቤት ትምህርቱ ክኸይድ ይጅምር። ኒክ ንተምሃሮ ገዛ ዕዮ እንዳሰርሐ ጽቡቕ ገንዘብ ከም ዝረክብ ኣብ ሰዓት ንፈልጥ። ብኻሊእ ገጽ ናይ ኒክ ዓርኩ ፒተር ኣብ ሽቓቕ ቀይዲ በትኺ ብዝኾኑ ተምሃሮ እንዳተሃረመ እንትኸውን እዚ ጉጅለ ዓዋሉ ዝምራሕ ብሓንቲ ሰበይቲ እዩ። መራሒት ናይዚ ጉጅለ ሰበይቲ ድማ ኣኒ ትበሃል። ሕጂ ድማ ንፒተር ካባየ ዝተለቃሕካዮ ገንዘብ መልስ እንዳበለት ካራ ሒዛ ተፈራርሖ። ፒተር ድማ ገንዘብ የብለይን እንትብላ ንሳ ድማ ኣብዚ ሒደት ሳምንታት ገንዘብ ተዘየምፂኻ ኣዛብዕትኻ ክቆርፀካ እየ ኢላ ተፈራርሖ። ካብኡ ድማ ኒክ እዚ ዝተፈጠረ ይሰምዐ እሞ ናብ ኣኒ ከይዱ ናይ ፒተር ዕዳ ንምምላስ ኣብ ጅቡኡ ዝነበረ ኩሉ ገንዘብ የውፅኦ። ኣነ ድማ ኣብዚ ሰዓት ንኒክ ትሪኦ እሞ እዚ ጉዳይ ንዓኻ ኣይምልከትን ትብሎ ገንዘብኺ ተቐበለኒ ንስኺ ተስፋ የብልክን ኢሉ ክትሓርቕ ብምግባር ካብኡ ድማ ይኸይድ። እንተኾነ ግን ሓሪቓ ስለ ዝነበረት ቀልጢፋ ናብኡ መፂያ ሓኒቓ ክታርሞ ትጅምር። በዚ ምኽንያት ድማ ክልቲኦም ናብ ዳይሬክተሮም ይኸዱ እሞ ዳይሬክተሮም ድማ ንምንታይ ከም ዝተባእሱ እንትሓቶም ኒክ ድማ ኣኒ ተፍቅረኒ እያ በዚ እዩ ብምባል ይምልሰሉ። ዳይሬክተር ነዚ ምስ ሰምዐ ንኣኒ ካብ ቢሮየ ውፅእ ይብላ እሞ ንኒክ ድማ ተስፋ ምስ ዘይብሎም ሰባት እንዳወዓልካ ግዜኻ ኣይተቃፅል ብምባል ይምኽሮ። ካብኡ ድማ ኣኒ ድሕሪ ምህሮ ናብ ገዛ ትኸይድ እሞ ኣብዚ ድማ ምስ ኣቦኣን ሰበይቲ ኣቦኣን ትነብር ምዃና ንፍልጥ። ኣኒ ንእሽሓው ዘለዋ እንትኸውን ሰበይቲ ኣቦኣ ድማ ሽጋራ እንዳትከኸትን ቴሌቭዥን እንዳረኣየትን እያ ግዜኣ ትሕልፎ። ኣኒ ንሓዋ ምግቢ ስለ ዘየብልዓቶ ሓሪቓ ትዛረባ። ኣብዛ ምሸት ድማ ፒተር ናብ ናይ ኒክ ገዛ ይመጽእ እሞ ሓደ ናይ ትምህርቲ ዓርኮም ፓርቲ ስለ ዘዳለወ ናብኡ ንኸይድ ይብሎ። እንተኾነ ግን ኒክ ኣይኸይድን ይምልሰሉ። ካብኡ ድማ ኣብ ናይ ምረቓ መዓልቶም ለንደን ንምኻድ ከም ዝሓሰበን ትኬት ድማ ከም ዝቆረፀ ንፒተር ይሪኦ። ኣብ ሰዓት ድማ ፒተር ንኣዴኻ ኣይነገርካያን ዲኻ ኢሉ ይሓቶ እሞ ኒክ ድማ ኣይነገርኽዋን ምኽንያቱ ካብ መዓልቲ ናብ መዓልቲ ንዓየ ምኩሳራ እንዳሓየለቶ እያ ትመጽእ ዘላ በዚ ድማ ኣይነገርክዋን ይብሎ። ኣብ ተመሳሳሊ ሰዓት ኣኒ ምስ ኣፍቃሪያ ማርከስ ኮይና ሕጂ እውን ዘይስራሕ ነገር እንዳሰርሑ እዮም። ኣብ ሰዓት ማርከስ መኪና ትሰርቕ ንሳ ድማ ናብ ሓደ ክቡር መጋየፂ ዝሸጠሉ ገዛ ሰቢራ ትኣቱ እሞ ክቡራት መጋየፂ ትሰርቕ። ንጽቢሒቱ ድማ ናብ ቤት ትምህርታ ትኸይድ። ኣብ ሰዓት እቲ ዝሰረቓቶ መጋየፂ እውን ኣብ ቦርሳ እያ ሒዛቶ ከይድሃ ምኽንያቱ ንማርኮስ ኣይተኣምኖን። ንዕኡ ብዘይምእማና ድማ ማርከስ ሓሪቑ ናብ ፖሊስ ደው ኢሉ ይሕብር። ኣብ ቤት ትምህርቲ ድማ ኣኒ ነቲ ዝሰረቐቶ መጋየፂ ኣብ ሎኮራ ተሓቦ። ፒተር ድማ ኣብ ሰዓት ነቲ መጋየፂ እንትሓቦ ይሪኣ። እንተኾነ ግን ዝኾነ ነገር ክናገር ኣይደለየን። ብዙሕ ከይጸንሑ ድማ ፖሊሳት ናብ ቤት ትምህርቲ መፂኦም ንኣኒ ሒዞም ኣይኸዱ። ነቲ ዝሰረቓቶ መጋየፂ እውን ይረኽብዎ። ኣኒ ሕጂ ዘእሰራ ማርከስ ምዃኑ ትፈልጥ እያ። ኣብ እንዳ ፖሊስ ኮይና ትድውለሉ እሞ ንሱ ድማ ከም ዘይፈልጥ ከምስል ይፍትን። ኣብ ሰዓት ድማ ንዕኡ ክትኣምኖ ትጅምር እሞ ዘከሓዳ ድማ ካሊእ ሰብ እዩ ኢላ ክትሓስብ ትጅምር። ብኻሊእ ገጽ ኒክ
ካብ ቤት ትምህርቲ እንትምለስ ኣዲኡ ሓሪቓ ኮፍ ኢላ ይረኽባ እሞ ንሳ ድማ ካብ ኤርፖርት ደው ኢሎምልካ ነይሮም ትብሎ። በዚ ምኽንያት ድማ ናብ ለንደን ክኸይድ ትኬት ከም ዝቆረፀ ድማ ትፈልጥ። ኣዝያ ድማ ስለ ዝሓረቐት ንከረዳኣ እውን ዕድል ከይሃበቶ ገዲፋቶ ትኸይድ። ንምሸቱ ድማ ፒተር መማህርቱ ናብ ዘዳለዎ ፓርቲ ይኸይድ እሞ ኣብኡ ድማ ኣኒ ምስ ጉሩባ ኮይኖም ይሃርምዎ። ኣብ ሰዓት ኣኒ ነቲ መጋየፂ እንተሓብኦ ርኢኻ ንፖሊስ ዝደወልካ ንስኻ ኢኻ ትብሎ። ፒተር ድማ ኣዝዩ ብምፍራሕን ንባዕሉ ድማ ንከምልጥን ኣነ ኣይኮንኩን ዝደወልኩ ኒክ እዩ ይብላ። ብኻሊእ ገጽ ኒክ ኣዲኡ ንለንደን ክኸይድ ከም ዝኾነ ስለ ዝፈለጠቶ ሓሪቑ ንብሕቱ መንገዲ ክኸይድ ይጅምር እሞ ኣብ ሰዓት ኣኒ ምስ ጉሩባ ናብኡ ይመፁ እሞ ከበኣሱ ይጅምሩ። ኣኒ ኣብ ሕርቃን ስለ ዘላ ንኒክ መጉዳእ እያ ትደሊ። ካብኡ ድማ ኒክ ወዲቑ እምኒ እንትሃርሞ ኩሎም ደንጊፆም ስቕ ይብሉ። ትንፋሱ ድማ እንትሰምዕዎ ኣዝዩ ይቕንስ እሞ በዚ ድማ ፈሪሖም ንኒክ ሒዞም ናብ ሓደ ጉድጓድ የእትውዎ። እንተኾነ ግን ኣብዚ ሰዓት ናይ ኒክ ናይ ኢዱ ሰዓቱ ኣብ መሬት ከም ዝወደቐ ኣይረኣይዎን። ካብኡ ድማ ኣኒ ኣብ ድንጋጽ እንዳሃለወ ናብ ናይ ኣፍቃሪኣ ማርከስ ገዛ ዝኸይድ እሞ ኣብኡ ምስ በዝሐት ድማ ንኒክ ቀቲለዮ ኢላ ንማርከስ ትነግሮ። ካብኡ ድማ ኣድሕነኒ ኢላ ትልምኖ። ማርከስ ድማ ንዓኽሊ ምድሓን ኢለ ኣነ ኣይተሓዝ ብምባል ካብ ገዝኡ ንክትወፂ ይነግራ። ጽቡቕ ገይሩ ጓሓፍ ናይ ኢዳ ረኺባ ብዝኾነ ስምዒታዊ ኮይነ እንድየ ላይክ እንዳገበርኩም እዚ ቪድዮ ቫይራል ንምውፃእ ስለ ዝሕግዘኒ ክቡራተይ ይቕኒለይ። ኣነ ድማ ኣብ ሰዓት ዝሰረቕኻዮም ነገራትን ዝሓባእካሉ ቦታ ይፈልጦ እየ። ስለዚ ክእስረካ እየ ብምባል ተፈራርሖ። ካብኡ ድማ ንኒክ እንተሃርሞ ክዳና ደም ለኺዩ ስለ ዝነበረ ክዳና ብሓዊ ተቃፅሎ። እንተኾነ ግን ኣብ ሰዓት ኒክ ዝኾነ ነገር ከይኾነ ካብቲ ዝደርበይዎ ጫካ ዝኾነ ከይኾነ ናብ ገዝኡ ይምለስ። ኩሉ ግዜ ድማ ከም ዝገብሮ ናብ ቤት ትምህርቱ ይኸይድ እሞ ምስ ደቂ ክላሱ እንተዕልል ኣይመልሱሉን ኣየዛርብዎን። እንተኾነ ግን ጸኒሑ ከም ዝተረድኦ ዝኾነ ሰብ ክሪኦ ክሰምዖን ኣይክእልን። መጽሓፍቲ ብምድብራይ ድማ ናይ ሰባት ትኹረት ንምስሓብ ይፍትን ኣይኾነሉን። ካብኡ ድማ ናብ ናይ ዳይሬክተር ቢሮ ይኸይድ እሞ ኣዲኡ ድማ ደው ኢላ ምስ ዳይሬክተር እንዳዕለለት እያ ዘላ። ኒክ ድማ ነቲ ስልኪ ያልዒሉ እቲ ዘሎ ኩነታት ንከረዳእ ይፍትን። እንተኾነ ግን ኣዲኡ እውን እንዳሰምዖታ ኣይኮነትን። በዚ ድማ ደንጊጹ ኒክ እንዳጎየ ናብ ገዝኡ እንዳኸደ እንዳሃለወ ኣብ መንገዲ መኪና ይገጭዎ። እንተኾነ ግን ኒክ ኣይተጎድአን። ኣብ ገዛ እንትበዝሕ ናይ ኒክ ኣዲኡ ዲያና ምስ ፖሊሳት እንዳተዘራረበት ይረኽባ። ኒክ ድማ ሓሳባ ንምስሓብን ንክትሪኦ ንምግባርን ይፍትን። እንተኾነ ግን ዲያና ክትሪኦ ኣይከኣለትን። ኣብ መጨረሻ ድማ ኒክ መይተድየ ኢሉ ክሓስብ ይጅምር። ካብኡ ድማ ናይ ኒክ አንደበታዊ መጥፍኡ ስዒቦ ፖሊሳት መርመረኦም ይጅምሩ። ካብኡ ድማ ፖሊሳት ምስ ኣኒ ተባኢሱ ስለ ዝነበረ ፖሊሳት ንኣኒ ንምሕታት ናብ ገዛ ይኸዱ እሞ እቲ ሓደ ፖሊስ ንኒክ ኣብዚ ሰሙን ረኺብክዮ ነይርኺ ዲኺ ኢሉ ይሓታ። ኣነ ድማ ኣብ ቤት ትምህርቲ ካብ ዝተባኣስናላ ዕለት ወፃኢ ርእዮ ኣይፈልጥን ኢላ ትሕስዮም። እዚ ፖሊስ ድማ ዘላትሉ ኩነታት ስለ ዝተረድአ ከጨንቓ ስለ ዘይደለየ ዝኾነ ነገር እንተዘኪርኪ በዚ ቁፅሪ ደውለ ኢሉ ስልካ ሂባ። ኣብ ተመሳሳሊ ሰዓት ኣብ ናይ እኒ ኒክ ገዛ ከባቢ ድማ ሓደ ጫካ ስለ ዘለዎ ንኒክ ንምድላይ ኩሉ ሰብ ናብኡ ይኸይድ። ብኻሊእ ገጽ ድማ ኒክ መይቲ እየ ኢሉ ስለ ዝሓሰበ ኣብ ዓራቱ ደቂሱ እንታይ ክገብር ከም ዘለዎ ክሓስብ ይጅምር። እንዳሓሰበ እንዳሃለወ ድማ ኒክ ሓንቲ ዝተጎደት ጥዑፍ ኣብ ደገ ይርኢ። ካብኡ ድማ ንዓ ንምሕጋዝ እንትኸይድ ካሊእ ጥዑፍ እውን ናብኡ መፂኣ ኣብ ኢዱ ትዓርፍ። ካብኡ ድማ እታ ተጎዲኣ ዝነበረት ዑፍ እንትመውት ኣብ ኢዱ ዝነበረት ዑፍ ድማ ትስወር። ኣብዚ ሰዓት ኒክ ድማ ሓደ ነገር ይርዳእ። እተረድኦ ድማ ንሱ እውን ሰውነቱ ተጎዲኡ ኣብ ናይ ሞት መንገዲ እዩ ዘሎ። እንተኾነ ግን ኣይሞተን። ብኻሊእ ገጽ ካሊእ ፖሊስ ድማ ናብ ናይ ኣኒ ኣፍቃሪ ይኸይድ እሞ ስለ ናይ ኣኒ መጋየፂ ስርቂ ይሓቱ። ማርከስ ድማ ኣነ ኣይሰረቕኩን ኣብታ ዕለት ኣነ ኣብ ጋራጅ እየ ነይረ እንዳስራሕኩ ይብሎ። እዚ ፖሊስ ድማ መልሱ ዋላ እኳ ተዘይኣመኖ ግን ድማ ገዲፍዎ ይኸይድ። ካብኡ ድማ ማርከስ ናብ ፒተር ይኸይድ እሞ ፖሊስ ንዓኻ እንዳደለየካ እዩ ኢሉ የፈራርሖ እሞ ፒተር ድማ ንባዕሉ ንምምርሓን ዝኾነ ነገር ከም ዝገበር ንማርከስ ይነግሮ። ማርከስ ድማ ናይ ኒክ ነብሱ ካብ ዝቐበረሉ ኣተሲኡ ናብ ካሊእ ቦታ ይወስዶ። ካብኡ ድማ ሕጂ ማርከስ ንኣኒ ክቐትላ ስለ ዝደለየ ደው ኢሉ ይቆፅራ። እንተኾነ ግን ኣብታ ዕለት ማርከስ ንኣኒ ቅድሚ ምቕታሉ ፖሊሳት ናብቲ ቦታ ይመፁ። ነዚ ኣጋጣሚ ተጠቂማ ካብ ማርከስ ሽጉጥ ትቕበሎ እሞ እንዳጎየት ካብቲ ከባቢ ንምምላእ ትፍትን። ኣብቲ ከባቢ ዝነበረ ኒክ ድማ ክትተሓዚ ኢኺ እንዳበለ ይዛረባ።
ንሳ ድማ ዘይራ ኣይተሓዘን ኢላ ትዛረቦ። ኣብዚ ሰዓት ድማ ኒክ ኣሊ ከም እትሰምዖ የረጋግጽ። ንጽቢሒቱ ድማ ኣኒ ናብ ናይ ኒክ ገዛ ትኸይድ እሞ ኣብ ናቱ ገዛ ድማ ናይ ቁልዕነቱ ፎቶ ክትርኢ ትጅምር። ኣብ ሰዓት ድማ ኣኒ ንኒክ ቀቲለዩ እንዳበለት ከቢድ ናይ ጣዕሳ ስምዒት እንዳተሰማዖ ይመጽእ። ኣብ ሰዓት ሃንደበት ናይ ኒክ ኣዲኡ ትመጽእ እሞ ኣነ ድማ ካብቲ ክላስ ሃዲማ ትወጽእ። ካብኡ ድማ ናብ ናይ ኒክ ዝቐበረቶ ጉድጓድ ትኸይድ እሞ ነቲ ጉድጓድ ትኸፍቶ። እንተኾነ ግን ሕጂ ናይ ኒክ ሬሳ ኣብቲ ቦታ ኣይነበረን። ኣብዚ ሰዓት ኣብቲ ከባቢ ኣፍቃሪኣ ማርከስ በብዝሒ ዝጥቀሞ ማስቲካ ትረክብ። ካብኡ ድማ ኣኒ ናብ ማርከስ ትኸይድ እሞ ኣበይ ኢኻ ኒክ ሓቢእኻዮ ኢላ ትሓቶ እሞ ማርከስ ድማ ናብቲ ኒክ ዝሓብኦ ቦታ ይወስዳ። ካብኡ ድማ ማርከስ ናይ ኣኒ ምፍዛዛ ሪኡ ኣብ ካልሱ ዝነበረ ሽጉጥ ኣውፂኡ ይትኩሰላ እሞ ነሳ ድማ ወዲቓ እንዳሃለወት መሊሳ ትትኩሰሉ። ካብኡ ድማ ኣብ ከቢድ ጉድኣት ኮይና ኣኒ ናብ ፖሊሳት ትድውል እሞ ንክመፁን ኒክ ድማ ኣበይ ከም ዘሎ ትነግሮ። ፖሊሳት ድማ ኣምቡላንስ ሒዞም ይመጽ እሞ ኣዝዩ ዝተሃሰየ ኒክ ይረኽብዎ። ኒክ ኣይሞተን እስካብ ሕጂ ድማ ብሂወት ኣሎ። ብኻሊእ ገጽ ኣኒ በጥይት ከም ዝተሃረመት ኣይተዛረበትን። እንተኾነ ግን ደም እንዳፈሰሳ እዩ። ካብኡ ድማ መሪትና ናብ ሕክምና ትወስደና እሞ ኣብኡ ድማ ዝገበረቶ ነገር ትኽክል ከም ዘይኮነ ኣሚና ይቕሬታ ንክገብረላ ትሓቱ። ኣብኡ ድማ ኣብ ናይ ኣይሲ ክላስ ኣትዋ ኣብ ጎኑ ትደቀስ። ብዘሕዝን ኩነታት ድማ ኒክ ነቂሑ ንባዕሉ እንትፈልጥ ኣብ ጎኑ ኒክ ድማ ኣኒ መይታ ይረኽባ። ግን ድማ ዋላ ትመተት ህይወቱ ግን ኣድሒናትሉ እያ። ኣብ ናይ መጨረሻ ምርኢት ፊልምና ድማ ኒክ ሓውዩ ናይ ኣኒ ንእሽተይ ሓዋ እንዳፃወቱ እንዳረኣና ፊልምና ኣብዚ ትውዳእ። ፊልምና እንተፈቲኹማ ላይክ ግበርዋ። ነዛ ቻናል ሓዲሽ ዝኾንኩም ሳብስክራይብ ምግባርኩም ኣይትረስዑ። ሰላም ረህዋን ንህዝብና ጸጽብቑ ንዓኹም ሳብስክራይብ ድማ ንዓና።